ህይወት ጣዕሚ መቐረቱ ኣበይ ኢልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርግኣተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ስለ ዘይፈልጠካ ካልኣይ ግዜ ከይዝክረኒ። ዕጋበት ግን ኣብ ምሃብ እምበር ኣብ ርዳእካ ኣይኮነን። ሓዳር ዕድል እዩ በቃ። ስለ ዝተፋለጥካን ዝተጸናናዕካን ኣይኮነን። ሕጂ ኣብ ናይ ፌስታን ሓጎስን ግዜ ግን ነገራት ከምቲ ዝነበሮም ክቕጽል የብሉን። ናይ ምንታይ ጉዳይ? እዋእ፣ ናይ ጓልና። ንስኻ ተረሳዕካዮ እዚኣ ኣላ እንዶ ዘይትርስዕ። ስለዚ ብቓል ኪዳን ተኣሲርና ንነብረሉ እዋን ክሓጽር ደልየ ኣለኹ። ንሰበይቲ ከማኣ ሰበይቲ እያ ሰጥ ተብላ፣ ኣብ መስመራ ተእትዋ። ግና ኩሉ ኣበርካ ጉሒፍካ እንተተቐየርካ እዩ። በሎ ነቲ ክትብሎ ደለኻዮ። ተመስገን ምባል እዩ ጽቡቕ ኣንታ ጎይቶም ሓወይ። ኣንታ ተመስገን ዘብል ተዘይረኺብካ እሞ ከመይ ኢልካ ኢኻ ተመስገን ክትብል? ኣንታ እሞ ንስኻ ተመስገን ተዘይልካ ደኣ መን እዩ ተመስገን ክብል? ቁሩብ ትሕቲኻ ዘለዎ ካልእ። ክላ ስቕ በል። ዘረባ ረኺበልካ ዲኻ ነዚ ትዛረብ? እሂ። ትሕተይ ዘሎ ደኣ እንታይ ክሪኦ ኣሎ? ትሕተይ ምዃ ይርእኒ። ኣንታ ጎይቶም ሓወይ። ናይ ብሓቂ፣ እዚ ትሕተኻ ምርኣይ ዝበሃል ዘረባ ፍጹም ኣይኣምነሉን እየ። ቧዕ! ስለምንታይ? ናይ ሕማቓት ዘረባ ስለ ዝኾነ። ሕማቓት? ሕማቓት ጥራይ ዘይኮኑስ ወረ ናይ ድርባያት። ኣንታ ጎይቶም ንዓባ በጃኻ ትጋገ እኮ ኢኻ ዘለኻ። ንስኻ ኢኻ ትጋገ ዘለኻ። ኣንታ ከመይ ገይረ እጋገ ኣለኹ እስከ ንገረኒ። ጌጋኻ ደኣ ኣብ መረዳእታኻ እዩ። ትሕተኻ ምርኣይ ማለት እኮ ትሕተኻ ርኢኻስ ነብስኻ ምጽናዕ ማለት እዩ። ካባኻ ንታሕቲ ደኣ እንታይ ዘርኢ ኣለካ? እዚ ትም ኢልካ ምድዕዓስ ነብስኻ ምትዕሽሻው። ዋይ፣ እዋ። ኣይስሓቕ። እዚ ትም ኢልካ ዝሓዝካዮ ዘይብልካ ነብስኻ ምድዕዓስ ኣነ ኣይፈትዎን እየ፣ ኣይኣምነሉን እየ ኸኣ። ሰብ ንትሕትኡ ዘይኮነ ንልዕሊኡ እዩ ክርኢ ዘለዎ። ናብኡ ክበጽሕ ኣለኒ ኢሉ ኸኣ ይሓስብ። እዋ። እዚ ትም ኢልካ ንትሕተኻ ዘሎ ምርኣይ ኢልካ ንታሕቲ እዩ ዝነቑተካ። እንታይ ክትረክብ ደኣ? ሳይሞን ዓርከይ፣ ንዓኻ ዘይግባእ ነገር እንዲኻ ረኺብካ። ግን ሓደ ክትዝንግዖ ዘይብልካ ነገር ኣሎ። እንታይ እዩ? ንሕማቕ ነገር ናብ ጽቡቕ ምቕያር ከቢድ እኮ ተኾነ፣ ብልዑል ጻዕርን ዘይምሕላልን ግን ዘይቅየር ነገር የለን። ኣንታ እዚኣ ፍጹም ትቕየር ሰብ ኣይኮነትን። ትፈልጥ ዲኻ? ከምዚ ተሪር ሓጺን ደው ዝበለ እኮ እያ። ሳይሞን ዓርከይ፣ እንታይ ድየ ዝብለካ ዘለኹ? ግዜን ዓቕልን ሓትት እምበር፣ ዋላ ከምቲ ትብሎ ዘለኻ እንዶ ተሪር ሓጺን እንዶ ትኹን። ዋላ እቲ ዝተረረ ሓጺን እኮ ኣምኪኽካን ኣርሲንካን ናብ ድላይካ ዓይነት መልክዕ ከተትሕዞ ትኽእል ኢኻ። ኣይ ቢኒ። ናይ ብሓቂ እየ ሳይሞን ዓርከይ። ንምንታይ ድየ ከምኡ ዝብለካ ዘለኹ መሲልካ? ንደቅኻ ክትብል፣ ነቶም ብፍቓድኩም እምበር ብፍቓዶም ናብዛ ዓለም ዘይመጹ ደቅኻ። ሳይሞን ዓርከይ፣ ዓኽ እንዶ ኣይትበል። ሕጂ ስኒ ምንካስ ከድልየካ እዩ። ምእንቲ እቶም ደቅኻ ክትብል ዓቕሊ ግበር። ምጽማም፣ ምጽማም በቃ። ኣንታ ቢኒ፣ ዘይናቶም ደኣ ልጓም ኮይኑ መን ኮረው ኣቢሉ ሒዝኒ ኣሎ? ትፈልጥ ዲኻ? ኩሉ ትብሎን ትገብሮን ሕማቕ ነገራት ኣብ ቅድሚኦም ክኸውን ከሎ እኳ እዩ ዝበርህ። ንሳቶም ኣብ መንጎና ቀልባዕባዕ ክብሉ ከለዉ፣ ንሳ ኸኣ ነዚ ነገራት እዚ መመሊሳ ተጉህሮ በቃ። በቃ ተተመሊሳ ተዕገርግር። ኣነ ኸኣ ንዖም እናረኣኹ እንታይ ይኽእል? መዓት ዝበሃል እናሃለወኒ ከሎ በቃ ትም እብል። ስቕ። We are sorry, the number you dialed is busy right now. ጎይትኦም ሓወይ፣ ብዕድመ ትዓብየኒ እንዲኻ? እሞኸ? ብልቦና ኸኣ ትዓብየኒ ኢኻ ኢለ እየ ዝሓስብ። እንታይ ማለትካ እዩ? ንልዕለይ እምበር ንትሕተይ ኣይርእን እየ ስለ ዝበልኩኻስ፣ ብዕድመ ኢኻ እምበር ብልቦናስ ኣነ ዓብየካ እየ ዲኻ ክትብል ደሊኻ? ሕጂ ኸኣ ክትፈልጥ፣ ኣነ ድሕሪ ሕጂ እውን ንትሕተይ ዘይኮነስ ልዕለይ እየ ዝርኢ። ንእልፊ ደራቢ ከኣ ክርኢ ይደልን እየ። ድሌተይ ኣይኮነን። ኣንታ ርግእ እባ በል። ትም በል ያኺ። ብሮቤ እስኻሲ ቁሩብ ኣነ ልብም ካባኻ ክትብለኒ? መን ኢኹም ኢልካ? ሄይ፣ ኣቴንቲ! ጎይትኦም ቆቋሕ ምዃነይ ረሲዕካ ዲኻ? ንዓይ እስኻ ኣይኮንን ካልእ ሰብ ኣየደናግረኒ። ኣነ ጎይትኦም ኣነ ዝኾነት ቃል ናትካ ወስ ከተብልካ ቆብ እየ ዘብለካ። ኣነ ጎይትኦም ኣነ ኸኣ ብኹሉ ነገር ዝዓብየካ ምዃነይ ክትፈልጥ ኣለካ ድሕሪ ሕጂ። ፈልጥ፣ ፈልጥ እየ። ክላ ትም በል። ስለዚ ትፈልጥ ተትኸውን ከምዚ ኢልካ ምተዛረብካን። ንዓኻ ግን እንታይ ከምኡ ከም ዘብለካ ከም ዘሎ ኣነ ጸቢቐ እፈልጥ እየ። ይፈልጥ እየ ኣነ ጎይትኦም ኣነ። ጎይትኦም፣ ተረድኣኒ ቅድም። ደሓን፣ ደሓን፣ ደሓን። ልቓሕኻ ከየዘከርኩኻ ትም ስለ ዘይበልኩ ዲኻ? ኦ። ኦይ ትበል። ዓሻ ተመሲልካ ድራሮም ወድኣሎ። ተፋቐር ከም ኣሕዋት፣ ተሓሳሰብ ከም ጓናይ። ፍቕሪ እኮ ገገንዘብካ ሒዝካ እዩ። እ? ንዓኻ ግን ኣይርድኣካን እዩ። እንታይ ኮይኑ ምዃኑ ዘይርድኣካ? በል ደሓን፣ ደሓን ይኣኽለና። ገንዘብካ ከኣ ክህበካ እየ። ሕጂ ግርም። ሕጂ ዝብላዕ ዘረባ ኣምጺኻ። እንታይ ደኣ ሒዝካ ስቕ ትብል? ሃባ እባ። ወይለ። ኣንታ ናብ ጅቡኡ እትይዎ። ኣንታ ካብ ጅባ ደኣልካ ኣውጺእኻዮ እምበር፣ እቲ ገንዘብ እኮ ገንዘብካ ኣይኮነን፣ ገንዘበይ። ኣይህበካን እየ። ኣንታ ኾንካ? ስማዕ ጎይትኦም፣ ገንዘብካ ክህበካ እየ። እዘን ገንዘብ እዚኤን ብኸምዚ ገባብ እንተ ደኣ ወሲድካየን ግን፣ ሕውነትና ተበቲኹ ኣሎ። መሊሱ እምበር ተርር ከው ብላታ። ሕውነት እኮ ገገንዘብካ ሒዝካ እዩ። ሕውነት ገገንዘብካ ሒዝካ ዘይኮነ፣ ዘለካ ተኻፊልካ እዩ። ገንዘብካ ሒዝካ ግን ናይ ሕውነት ዘይኮነ ናይ ጓንነት እዩ። ሰይኮንተ፣ ደወለለይ ክብለጸልካ። ዝተለቃሕካዮ ምኽፋልን ምምላስን ካልእ እዩ። ምኽፋልን ምትሕግጋዝን ከኣ ካልእ እዩ። ኣይትሓዋውሶ። ስቕ ምባል ሓደ ሓደ ግዜ ጽቡቕ እዩ። ኣንታ ተገዲድና እምበር ኣብ ስቕ ደኣ እንታይ ጽቡቕ ኣሎ? መመሊስና ደይኮንና ንስቕሰቕ ዘለና? ኣይምሰልካ ሳይሞን ዓርከይ። ንሓንቲ ደርሆ ክትሕዛ ኢልካ ገርፈጥፈጥ ምስ ትብል እያ ንብረት ትሰብረልካን ዕግርግር ተእትወልካ። እንድሕር ስቕ ኢልካ ርኢኻያ ግን ዝስበር ብኬሪ የለ ወላ ፍንጃል የለ። በቃ ንጸላኢኻስ ዕድል ክትከፍተሉ የብልካን ሳይሞን ዓርከይ። እንታይ ከ ክገብር ኢልካኒ? እንታይ ኣማራጺ ኣለኒ? ኖ፣ ኖ፣ ካልእ ኣማራጺ ይሃሉ ኣይሃሉ ብዘየገድስ፣ እቲ ዝሓሸን ዝበለጸን ኣማራጺ ግን ከምኡ ምግባር ጥራሕ እዩ። ካብ ደቅኻ ዝዓቢ ነገር የብልካን። ፕሊስ ሳይሞን ዓርከይ፣ ደቅኻ ከይትኸስር። ቢኒ ዓርከይ፣ መስጣ ዘቢብ እዩ ዝወርደኒ ዘሎ። ኣንታ ግደፎ እንዶ፣ እንታይ ኢኻ ኾንካ? ከም ዝብለካ ዘለኹ ጥራይ እንዶ ግበር። ኣታ ንሳ እኮ ብኹሉ እኮ እያ ምልእቲ። መልክዓ እንተበልካ፣ ጠባያ፣ ወላ ሓንቲ እኮ እያ ኢኻ ኣበር ዘይትረኽበላ። ሓደ ሓደ ግዜ ኣብ ኢድካ ዘሎ ጸጋታት ከይተፈለጠካ ባዕልኻ ትኽዕዎ ኢኻ። መስጣ እዩ። ሃየንታኣ ናታ እዩ በቃ። ለሚናትኒ፣ ከም ሕሱም እኮ እያ ለሚናትኒ። ሳይሞን፣ በጃኻ ተረዳእኒ። ኣንቲ እንታይ ክርድኣኪ? ዓርኪ ኣለኒ ክጽበየ ዘይትብልዮ? ከምኡ ዘይበልክዎም ድየ ኮይነ? ቅድሚ ሕጂ ንዓይ ደልዮም ዝመጹ ክልተ ሰለስተ ብኸምኡ ኣይሰገርክዎምን እንዴ? እሞ ሕጂ ኸኣ ብኸምኡ ስገርዮ። ኣታ ሳይሞን፣ ብኸምዚ ክንደይ ግዜ ድየ ምስ ባባ ተባኢሰ? ሕጂ ግን ምስማዕ ኣብዮሙኒ። ካብኡ ንላዕሊ ኸኣ በዓል ሓወቦይ ከፊኦሙኒ። ሓወቦኺ ደኣ እንታይ ኣእትይዎ? እንተኾይኑ ዘየእትዎ። ሓወቦኻ ማለት እኮ ኣቦኻ ማለት እዩ። ደሓር ከኣ እዚ ክምርዓወኒ መጺኡ ዘሎ ሰብ ንሱ እዩ ኣማጺእዎ። ንሱ ድዩ ኣምጺእዎ? ንስዋ። እሞ ሰብ ብዘምጸልኪ ተጎቲትኪ ክትኣትዊ? ይጉተት ኣይኮንኩን ዘለኹ። ዓቕሊ ጸይብኒ ዝገብሮ ጠፊእኒ እየ ዝብለካ ዘለኹ። ደሓን ደሓን። ስለምንታይ ከምኡ ትገብሪ ኣለኺ ተረዲእኒ ኣሎ። እንታይ ዝርዳእካ? ንዓይ እኮ ዋላ ሓንቲ ምኽንያት የብለይን። እንድሕር ዘይኣመንካኒ ንዓናይ እንዶ ገዛ እቶ። እንታይ ክገብር እየ ገዛኹም ዝኣቱ? ትኣቱ እምበር፣ ንሕና ፍቑራት ኢና። እዚ ትብልዎ ዘለኹም ኣቋርጽዎ። ኣነ እየ ዝምርዓዋ ትብሎም። በጃኻ እስከ ግደፍና። ሕጂ ተመርዓዋ ተበሉኒ። ደሓን፣ ሕጂ ብግምት ካብ ትዛረብ፣ መጀመርታ ዝብሉኻ ስምዓዮ እሞ ሽዑ ነርክበሉ። ዘቢብ፣ ቅድሚ ሕጂ ተዛሪብካ ኣየእመንክዮም እንዲኺ። ስለምንታይ ሕጂ ዝኸብደኪ ዘሎ? እሞ ኣይትኣምነንን ኢኻ ማለት እዩ። ተዛሪበዮም እየ፣ ግን ሽግር ፈጢሮምለይ። ሕጂ ሕራይ ተዘይልክና ኣይጓልናን ኢኺ ኢሎምኒ እንዳበልኩኻ፣ ፈውሲ እዚኣ እኮ ናትካ ኣለኹ ምባል እያ። ኣቲ ደሓን፣ ንሱ ኣይኮነን እቲ ምኽንያት። እንታይ ደኣ? ኣቲ እንታይ ኢኺ ተዛርብና ትደልዪ? እቲ ሰብ ሃብታም እዩ ዶ ኣይኮንክን ትብልዮ ዘለኺ? እንተኾነ ኸሞ? ሃብቱ ዝድዒኪ። ገንዘብ ሕሱሙኒ። እውይ፣ እውይ፣ እው ሳይሞን ተጋጊኻ፣ እው ተጋጊኻ። ንዓይ ዘይግባእ ቃላት ተዛሪብካ። ንዓይስ ሓንቲ ብገንዘብ ትግዛእ ሰብ ኢኻ ትሓስበኒ ኔርካ? ሳይሞን፣ እዚ ዝበልካዮ ክጣዕሰካ እዩ። ኣነ ብፍቕሪ ዝኣምን ሰብ እየ። ኣቲ ግደፍ እንዶ ሕጂ ተብከይልና። ዘብክ እንዲኻ ትዛረበኒ ዘለኻ። ከመይ ጌርካ ኣይትብከይ ትብል? ግን ደሓን፣ እዚ ኩሉ ትብሎ ዘለኻ ጽባሕ ንግሆ ክጣዕሰካ እዩ። ኦፍ፣ ግደፍና በጃኺ ኢለኪ። ሳይሞን! ኣቲ ግደፍና እንዶ። ባዕ፣ ተጋጊኻ እንዲኻ እታ ሳይሞን ዓርኪ? ተጋጊኻ ጥራይ። ዓስቢ ጌጋ እዩ እንድየ ዝሓፍስ ዘሎ። ክትጠዓስ ኢኻ እኮ ኢላትኒ ነይራ እያ። እናኸልካ ኸኣ ተጣዒሱ ኣብ ዘይወጸሉ ዓዘቕቲ ተተሸኒ። ሃየንታ እዩ፣ መስጣ እዩ በቃ ቢልና ዓርኪ። ሳይሞን ዓርከይ፣ ኣብ ሕሉፍ እንዴት ንዛረብ? ሕሉፍ ሕሉፍ እዩ። ሕጂ ንቕድሚት ጥራይ ምምዕዳው። ትፈልጥ ዲኻ? ብውሽጢ ሕርር ኢላ ከላ፣ እንዳነብዐት ከላ ዋላ እኳ እያ ሳይሞን ኣይትብለኒ። ፈጺማ እኳ እያ ዘይትዕንቀፍ። ርኣዮ እሞ እቲ ጸጋ። We are sorry, the number you dialed is busy right now. Please try again in a few minutes. ሳይሞን፣ እሳ ኣይናትካን እያ። ኣብዚ ናትካ ብልጫ ኣይተማዕዱ። እዚ ዘለካ ብልጫን ጸጋታትን ጥራይ ከመይ ጌርካ ከም ትጥቀመሉ ሕሰብ። ኣታ ሕጂ ደኣ እንታይ ብልጫ ኣለኒ? እንታይ ጸጋ ኣለኒ? ንዓባይ ትጋገ? እዞም ወሊድካዮም ዘለኻ ዕምባባ ዝመስሉ ቆልዑኸ ጸጋታትካ ዘይኮኑ? ንዖም ከኣ ካብ ሊድያ ኢኻ ወሊድካዮም መስለኒ። በለስ እኮ እሾኽ እንዳተወጋእና ኢና ንበልዓ። ምኽንያቱ ፍረኣ ምቁር ስለ ዝኾነ። ሊድያ ኸኣ ወላ 10 ግዜ እሾኽ ትኹን እምበር ነዞም ሱፍ ዝመስሉ ቆልዑ ወሊዳትልካ ኣላ። እንታይ ደኣ ኾንካ ወደይ? ጸጋኻ ምፍላጥ እኮ ዓቢ ነገር እዩ። ሰብ ከኣ ሰኣን ጸጉኡ ምፍላጥ እዩ ናብ ከቢድ ሽግር ዝወድቕ። ሕሰቦ እሞ ሓደ ዘይረብሕ ፈራሕ ሰብ ኮይነ እምበር ካልእ ተተረፈሲ ዋላ ዓቕሚ እምበረን ኣጽንሑለይ የፍቅረያ ዘይብልሲ እንታይ እዩ ነይርኒ? ኣታ ወዲ ንዓንዶ ንድሕሪት ኣይትመለስ። እሱ ልክዕ ከምዚ ቀቢርካ ዘፋነኻዮ ሬሳ ሕሰቦ። ኣብ ምዉት ነገር ከኣ ተተዛረብካን ተተጣዓስካን ትምልኦ ወላ ሓንቲ ነገር የለን። ሳይሞን፣ ንምንታይ ድዩ ዓሻስ ምዉት ናፍቕ ተባሂሉ? ኣብ ዘይረኽቦ ነገር ህውትት ማለት እኳ እዩ። ወሪድዎ ዓሻ። ካባይ ዝዕሹ ሰብ ኣሎ ድዩ ቢንያም? ካባይ ዝዕሹ ሰብ ኣሎ? ሳይሞን፣ እስኻ ዓሻ ኣይኮንካን። ለባም እኳ ደኣ። ለባም ስለ ዝኾንካ እንዲኻ ኣብ ዘይተዳለኻሉ ናብራ ክትኣቱ ዘይመረጽካ። እሱ ምሓሸኒ። ኣበይ እሞ ንኽረኽባ ንዘቢብ ሕጂ? ሕጂ ዶ ደኣ ሓይሽ ኣብ ዘይተዳለኹሉ ጸገማት ክኣቱ? ኣብ ዘይተዳለኹሉ ዘይኮነስ ፈጺመ ኣብ ዘይሓሰብክዎ ዓዘቕቲ እኳ እየ ኣትየ ዘለኹ። ስማዕ ጎይቶም ሓወይ፣ ዋላ እኳ ናይ ሕውነት ዘይትዛረብ እንተለኻ፣ ሓወይ ስለ ዝኾንካ ሓወይ ክብለካ። ገንዘብ ኣሕዋት ኣብ ካሳ መን ኣብ ጅባ መን ይሃሉ ብዘየገድስ ጋብላን ዒላን እዩ። እስኻ ግን ጫዕን ቆልቋልን ትገብሮ ኣለኻ። ወ ፍቕርን ሕውነትን ገንዘብ ይገዝእ። ገንዘብ ግን ፍቕርን ሕውነትን ከም ዘይገዝእ ፍለጥ። ኣብ ግዜ መከራኻ ሓውኻ እምበር ገንዘብካ ከም ዘየድሕነካ ፍለጥ። እኳ ደኣ ሕውነት ገፊዕካ ዘጥረኻዮ ገንዘብ ለካሚኻ ክኸውን ከም ዝኽእል ኣይትዘንግዕ። ገንዘብ ብግቡእ እንተተጠቒምካሉ ረዳኢኻ እዩ። ብግቡእ ተዘይተጠቒምካሉ ከዓኒ ለካሚኻ እዩ። እዚ ኩሉ ሰራውር ዘለዎ ዘረባ ተዛርበካ ዘሎሲ እንታይ ኢኻ ደሊኻ? ኣይትኽፈል በልኪ ደሓን ምሒረካ ኣለኹ ክብለካ ዲኻ ደሊኻ? ዕጭ ሓንፈፍ ክበል ኣይምሕረካን እየ። እወ። ትረክብ። እወ። ጨፈፍ ኢለ ምድሪ ዘቢጠ ዘምጻእኽዎ ገንዘብ እዩ እዚ። ካብ ሓደን ሓደን ኣናጊዐ ዘምጻእኽዎ ገንዘብ ኣይኮነን። ሰላም። ሰላም፣ ከመይ ውዒልኪ? ሄለን ደኣ የላን ድያ? ሄለን የላን፣ ገዲፋቶ እያ። ኣነ እየ ተኻርየዮ ዘለኹ። ንዓ ኮፍ በሊ። ውይ፣ ካብ መዓስ ደኣ ጓለይ? ሕጂ ደኣ ዳርጋ ነዊሕ ኮይኑ። ውይ፣ ናታ ምሻጥ እየ ኸኣ ድፈትዎ ነይረ። ደሓን ኮፍ በሊ እሞ ናተይ ከኣ ክትፈትውዮ ኢኺ። ዘይበይ ዝበሃል። ሊድያ። ሓራይ ሊዱ። እንታይ ክትገብሪ? ባይ ስራሕ ወላ። ሓራይ፣ ዌቭ ገብረልኪ? ሓራይ። መስጣ ናይቲ ክብረትን ሕንቃቐን እኮ እዩ። ደሓን። ተቐበልዮ፣ ንዓይ ተሰኪፍኪ ከይትኾኒ። ኣይ፣ ደሓን። ኣገዳሲ ኸኣ ኣይኮነን። We are sorry, the number you dialed is busy right now. You may try again. ክቕበል ዘይግብኦ ድዩ ኮይኑ? ከምኡ እንተኾይኑስ ደሓን፣ ግርም ገበርክዮ። ትርኢትክን እዚ ዝገበርክዮን ግን ነንበይኑ ፈጺሙ ዘይራኸብ። እሂ፣ ብኸመይ? እንድዒ፣ ትርኢትክስ ጽብቕቲ፣ ብርኽቲ፣ ለዋህ ገለ ኢኺ ትመስሊ። እሞ እንታይ ዶ ገይረ እየ? ክትዓጽውዮ ምሽ ጸኒሕኪ? ዝረኣየኪ ሰብሲ ከምዚ ትገብርዮ ዘለኽስ ኣይትመስልን ኢኺ። ከምዚ ምሽ ኣለኪ፣ ዋላ ጸሊኦንኦም ከለዋ ንሰብ ክሕሾ ኢለን ገለ ዝቕበላ፣ ከምኡ ኢኺ ትመስሊ። ሄሎ፣ ኣያ ቦኽረ ዲኻ? እንታይ ደኣ ከምኡ ድዩ ዝብል? እየ ከኣ ትብለኒ። በቃ፣ በቃ፣ ክትፋትሑ እምበር ከተተዓረቑ ኣይትጎዩን ኢኹም። እንታይ ዋገደ ትብለኒ? ዋ፣ ሽዑ ንሽዑ ዲኹም ኮን ነጊረካ ከም ዝተጣዓስኩ? ሓዳርና ብትን ኣቢልኩም ገትከት ኣቢልኩምናስ ንባዕልኹም ማሚቕኩም ትሓድሩ ኣለኹም ኖ? ስምዓኒ፣ ነብስኹም ከ ከመይ ገይሩ ይገብረልኩም? ደሓን፣ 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 ዝገበርኩ ገይረ ሰበይተይ ተዘይጠርኒፈ የማን ኣይኮንኩን፣ ኣራይ? እዋ፣ ሽማግለ እኮ ካብ ንፍትሕ ንላዕሊ ንዕርቂ እኮ ክሰርሕ ዘለዎ። ከምኡ እንተትኾኑ ተብተብ ኢልኩም መወዳእኹሞን ነይርኩም። ዘይኮነ ኣይትዛረብ፣ ፈተና ግደፈና። በዓል ቤተይ ዝነበረ እዩ። ሕጂ ኸ ተፋቲሕኩም ማለት ድዩ? ኣሃ። ኣወይ፣ ኣንቲ እንታይ ክሰር ዝበሎ ዓንጃል ሰብ ደኣ ኣሎ ወደይ እዚ። እስኺ ትመስልስ ትፍትሒ? ኣወይ፣ ዓንጃል እዩ እዚሲ፣ ዓንጃል። ናይ ብሓቂ እኮ። ሕጂ ደሞ ሓይሽ 10 ግዜ ምድዋል ተጣዒሱ ድዩ? ምጥዓስ ጥራሕ። ኤህ፣ ዓንጃለይ መዓረይ። ክፈትሓኪ ከሎ ሰብ መሊሱ ዝጠዓስ ኣይመሰሉን ማለት እኮ እዩ። ንሱ ኣይኮነን፣ ኣነ እየ ፈቲሐዮ። ኣይኣምነክን እየ። እውይ ኣንበሲት ኢኺ። እውይ! ኢሂ ንምንታይ? እንታይ እሞ ክብለኪ እየ? ይትረፈና። ሕጂ ተዘርዚሩ ዝውዳእ ኣይኮነን። ትርጉም ከኣ የብሉን። እውይ ኣነ ንስኽሲ ከምቲ ዓንተወይ ዝበልኩኺ ኢኺ። ገጽክን ተግባራትክንሲ ነንበይኑ። ሰብ ክርእየኪ ከሎ ለዋህ፣ ቦቕቧቕ ገለ ኢኺ ትመስሊ። ኖ፣ ኖ፣ ከምኡ ኣይኮነን። ገጸይ ናይ ለዋሃትን ቦቕቧቓትን እንተኾይኑ፣ ውሽጠይ እውን ከምኡ እዩ። ዘጨክን ተረኺብካ ግን ትጭክን ኢኻ። ንምጭካን ዝወለደት ማህጸን ትገድድ እኳ ዝተባህለ። እወ፣ ኣነስ እንጋ ሊድያ፣ ብእውነት ሊድያ ትሙት፣ ኣነ ፍትው ኣቢለኪ። ኢሂ። እንድዒ፣ ኩሉ ነገራትኪ፣ ኣዘራርባኺ፣ ርእሰ ተኣማንነትኪ፣ ገለ ኩሉ። ልዕሊ ኩሉ ከኣ ብምንታይ ዲኺ ሓጒስክኒ? እሱ ዘይኮነ ኣነ እየ ፈቲሐዮ ብምባልኪ። ነዚኦም ከምዚኦም ዓይነት ሰብኡት ክፍትሑ ከም ዝኽእሉ ኣርኢኽዮም። ጅግና። እምበር ንዓኺ ጽብቕቲ ደኣ ኩሎም ጫቕጫቕ ይብሉልኪ። ክትርኢ እንዲኺ፣ ሕጂ ኩሎም ክጓየዩልኪ እዮም። ተር። ኣቲ ንዓኽን። የማነ በጃኻ፣ ንዓይ ይውድኣኒ ኣሎ፣ ይውድኣኒ ኣሎ። እንታይ ማለት እዩ ይውድኣኒ ኣሎ? ይውድኣኒ ኣሎ ማለት ደኣ ይጽንቀቐኒ ኣሎ፣ ጫፍ ተብጽሓኒ ኣለኻ። ኣቲ ጫፍ ገዲፍኪ ወላ ገደል ጽደፊ ይብለኪ ኣለኹ። ዋ፣ ንዓይስ ብገደል ጽደፊ? እንዴ፣ እንታይ ደኣ እሞ ክብለኪ? ይውድኣኒ ኣሎ፣ ጽንቀቐኒ ኣሎ እናበልኪ እንታይ ክብለኪ? እንታይ ኢኺ ስኢንኪ? እንታይ እዩ ጎዲልኪ? ዋ፣ ስማዕ እንዶ፣ ኣነ ኮፍ ኢላ ትምገብ ላምስታላ ድየ? መግቢ ጥራሕ እዩ ዘድልየኒ? ዝብላዕ ዝስተ ጥራሕ እዩ ዘድልየኒ? ፍቕሪ ከ ኣየድልየንን? ኣኽብሮት ከ ኣየድልየንን? በል ደሓን ሰሚዐልካ ኣለኹ። ኣንቲ ንሱ ድዩ ሕጂ? ወይ ኣነ ጥዑስ መዓረይ። ኣቲ ቀብጽ እንዲኸ? እሱ ደኣ እሞ እንታይ ኢሉ ክቐብጽ? እንተኾነለይ ኢሉ እኳ እዩ ዝጽዕር ዘሎ። ስምዕና ኣነ ክነግረኪ። ንኽቐብጽ እንታይ ግበሪ መስለኪ? ኣብ ክንዲ ስቕ ኢልኪ ትዓጽውዮ፣ ተቐቢልኪ ነቓጽ መልሲ ሃብዮ። ነቓጽ መልሲ? ከመይ ማለትኪ ኢኺ? ነቓጽ መልሲ ደኣ ምሽ ኣለኪ። ዘቕብጽ። ናይ ቴሌፎን ምስክር ስለ ዘይብሉ፣ ኣታ ሙሽሙሽ፣ እስኻ እኮ ንዓይ ትበቅዕ ኣይኮንካን ትብልዮ። ውይ፣ ኣቲ ሊድያ ሓፍተይ፣ ከምኡስ ጽቡቕ ኣይኮነን። ኢሂ ደኣ ደንጊጽክሉ። ኣይ፣ ግንስ እንታይ እሞ፣ ካብ ሕማቕ ዘረባ እንታይ ይርከብ? ዋይ፣ እንታይ ዓይነት ሰብ ኢኺ እስኺ ጓለይ? ኢሂ። እንደ፣ ገሪምክኒ። እንታይ ድዩ መሲልኪ ሊድያ ሓፍተይ? ሕማቕ ቃል ኣሰንባሪ እዩ። ሃሳዩ ብዓቢኡ ነቲ ዝበሃሎ እኮ እንተኾነ፣ ምስ ኣውጻእካዮ እውን ዋላ ንዓኻ ቅሳነት ኣይህበካን እዩ። ምኽንያቱ ብሕማቕ ነገር ዝቐስን ሰብ ስለ ዘየለ። ንሱ እኮ ኣብ ልዕለይ ብዙሕ ሕማቕ ነገር ስለ ዝገበረ እዩ ተጣዒሱ ምቕሳን ስኢኑ ዘሎ። ስለዚ ውጽኢት ሕማቕ፣ ሕማቕ ጥራሕ እዩ። ውይ፣ ኣነ፣ ኣንቲ እስኺ ነዚ ምዃንና ገዛ ነዚ ልቸንሳ ናይ እንዳ መሻጢ ቀይሩለይ በልዮ። ናይ ብሓቂ፣ እስኺ እንዳ መሻጢ ኣይኮንክን ክትሰርሒ ዝግባኣኪ። እንዳ ምንታይ ደኣ? እንድዒ፣ ደቂ ኣንስትዮ ንመሃረሉ ገለ ክፈቲ። ከምዚ ናይ ምኽሪ ቤት ትምህርቲ ገለ። በረኸት። ኣቤት፣ ከመይ ኣለኻ? እግዚኣብሔር ይመስገን። ከመይ ኣለኻ? ደሓን እየ። ደሓን ዶ ኣለኻ? ደሓን እየ። ሕራይ። እቶ እባ ገዛ? ደሓን ኣብዚ ኮይና። ኖ፣ ኖ። ወግዕስ ጉዳይ ጓልና እንድዩ፣ ኮፍ ኢልና ደኣ ነዕልል። ሕራይ። ባባ። ኦ፣ እሺ ጓለይ። ደሓን ድዩ? ደሓና። ከመይ ውዒልኩም? ደሓና። እንታይ ደኣ ኣይትምልስን ዲኻ? መልሲ እምበር። እሞ እንታይ ደኣ? ዋላ ሓንቲ። ኣዎ ባባ፣ ዝቕበለካ። እሺ ጓለይ። የስ ባባየ፣ ባናና ኣምጺእካልና? ከመይ ደኣ? ፈትወኩም እንድየ ሽሻን ጓለይ። ንሕና ከማን ፍትው ኢና ነብለካ። ማማኹም ከላ? የላን። ናበይ ከይዳ? እንድዒ። ኣታ፣ እንታይ ትብል? ወዲ ባባ ናብ መሸጢ ተኸይዳ። እሞ ኣነ እንታይ ፈሊጠ? ምስ መን ደኣ ገዲፋትልኩም? ንበይንና። በይንኹም በይንኹም? እወ፣ ዝኾነ ሰብ ተመጺኡ ግን ኣይትኽፈቱለትና። በረኸት፣ ኣነን ጓለይን ዝተወጻዕናዮ፣ ዝተጸመምናዮ ውሑድ ኣይኮነን። ኩሉ ምጽማምናን ወጽዓናን ከኣ ቃልካ ንኸይነዕብር ንዓኻ ክንብል እዩ። ሕጂ ግን ኣቦታትን ዓጽመ ስጋን ዘድልይዎ ጉዳይ መጺኡ ኣሎ። እዛ ጓለይ ዝሓለፈቶ ኣኽላ። ንሕግን ኣገባብን ኣይትኽላእያ። ንጓል ከኣ ኣቦታት እዮም ዝህብዋ። ኣቦታት ኣጸውዓላ። ምስ ኣሕዋታ ኣላልያ። መርዓኣ መታን ሙሉእ ሓጎስ ክኾነላ ብኣሕዋታ ትተዓጀብ። ንሳ ሕጂ ተወዲእዋ እዩ። ክሳዕ መዓስ እያ ትብል ዘላ? ሓቂ ኸኣ። ንመን ሒዛ ደኣ ክትምርዖ? ጓል መን ክትበሃል? ሓፍቲ መን ከ ክትበሃል? በረኸት፣ ሕጂ እኮ ጸጋ እምበር ጸገም ኣይኮነትን ጓለይ። ብጀካ ኣሕዋታን ሓወቦታታን ካልእ ትደልዮ የብላን። ንኽብርኻ ጥራይ ዘይኮነ፣ ንኽብርታ ውጽዕቲ ግን ከኣ ብልጽቲ ጓል ንዓኣ ኸኣ ሕሰብ። ዕላልኪ ጥራይ ዘይኮነ፣ ወላ ኢድኪ ግን ጥዑም እዩ። ከም ናይ ሄለን ዶ ኮይንልኪ? ዋ፣ ኣወጻጺእክያ እምበር። በለይ ቅያር ፍቱሕ፣ እቲ ናተይ ዘይፍቱሕ ከኣ ደውል ኣሎ። We are sorry, the number you dialed is busy right now. በዓል ቤትኪ ድዩ? እሞ ተቐበልዮ እባ። እውይ፣ ደሓን ኣበይ ከይዳ ኢሉ እዩ ዓቕሉ ኣጽቢቡ ዝኸውን። እሞ ተቐበልዮ ዋእ። እምበር ክገርመኪ ሊድያ ሓፍተይ። ኡፍ፣ ረቢሽና እምበር። ኣይ፣ ኣተቐበልዮ እንዶ በጃኺ። ሃሎ። ኣበይ ኣለኺ? ኢሂ። ኣበይ ኣለኺ? ኣበይ ከይህሉ ኢኻ እሞ ተጠራጢርካ? ኣበይ ከም ዘለኺ ዘይትሕብርኒ? ኣበይ ኣለኺ እኮ እየ ዝብለኪ ዘለኹ። ደሓን ዲኻ? ክንዲ ሰላም ምባል ድዩ ኣበይ ኣለኺ ዶ ገለ ዶ ትብል? ኣንቲ ሓፍተይ፣ ቆልዑ እኮ በይኖም እዮም ጸኒሖምኒ። ይጽንሑ፣ እንታይ እሞ ከይኮኑ? ኣብ ደገ መዓስ ገዲፈዮም? ኣብ ገዝኦም ዶ ኣይኮኑን ዘለዉ? እዋ። ኢሂ እንታይ ኾንካ? መግቢ ተደሊኻ ኣብቲ ፍርጅ ኣለካ ወዓዒኻ ብላዕ። ነቶም ቆልዑ ኸኣ በርበረ ከይኮኖም ለኺኻ ሃቦም። እንታይ ኣኽ ገለ ትብል? ምሸት መደብ ስለ ዘለኒ ምስ መሓዙተይ እንዳ መሻጢት እየ ዘለኹ። ናይ ምንታይ መደብ እዩ እዚ? ምስ መሓዙተይ እኮ እብለካ ኣለኹ። እዋእ፣ እዞም ቆልዑኸ? ብዛዕባኦም ኣይትሓስብን? እንታይ? ብዛዕባኦም ኣይትሓስብን ዲኺ? በል ስቕ በል ሰሚዐልካ ኣለኹ ካልእ ከይትውስኽ። ተፈሊኽዮም ውዒልክስ ምሸት ከኣ ክገድፎም እየ ኢኺ እኮ ትብል ዘለኺ። መን ከምኡ ኢልካ? ኣነ ክገድፎም እየ ኢለካ? ምስ መሓዙተይ ቆጸራ ኣለኒ ዶ ኣይኮንክን ትብሊ ዘለኺ? መሓዙትኪ ዶ ዓብያኺ ዋላ ደቅኺ? ደሓን፣ ደሓን፣ ደሓን። ብዛዕባኡ ንኽትዛረበኒ ኾነ ሕቶይ ኣየድልየንን እዩ። ምስ ማማ ከጽንሖም ስለ ዝኾንኩ ነብሶም ሓጻጺብካለይ ጽናሕ። ኣቲ ሊደይ፣ በዓል ቤትኪ ዶ ኣይኮነን? ንስዋ። እሞ እንታይ ደኣ? ዋእ፣ ንበዓል ቤትካ ከምኡ ይበሃል ድዩ? ስቕ ደኣ በሊ ዘቢባ መዓረይ፣ ነዚኦም ከማይ እያ ተድልዮም። ስለምንታይ? ኣቲ ንሰብኡት ቀብጠርጠር ኢልካ ኣይውጻእን እዩ፣ ንነብስኻ ባዕልኻ ኢኻ ተኽብራ። ኣቲ ሊድያ ሓፍተይ፣ እዚ ደኣ ነብስኻ ምኽባር ዶ ኣይኮነን? ንበዓል ቤትካ ተኽብር ተኾንካ፣ ንስኻ ከኣ ትኸብር። ዋእ፣ ንዕባ፣ ንዕባ ከምኡ ትበልኒ? እስኺ ከተኽብርዮ ዲኺ ጸኒሕኪ? ንሱ እኮ ባዕሉ እዩ ክብረቱ ቀንጢጡ። ደሓር ከኣ በዓል ቤተይ እኮ ኣይኮነን፣ በዓል ቤተይ ነበር እዩ። ሊዱ ሓፍተይ፣ እንተ ኣተወኪ ደኣ ከይትብልኒ እምበር፣ እዚ ክትገብርዮ ዝጸናሕኪ ቅኑዕ ኣይኮነን። ኣነ ብፍጹም ከምዚ ናትኪ ምገበርኩን። እንታይ ደኣ ምገበርኪ? በጋባብ እምልሰሉ። እስኺ ዘይምጽናሕኪ እኮ እቲ ገዛ ጽልምት ኢልዎ ዘሎ። እሞ ኸኣ ከይነገርክዮ መጺኺ። ኣንቲ እንታይ ክነግረሉ? ኣቲ ሊዱ፣ ሰብ ሓዳር ተኾንካ ሓደ ኣካል ኢኻ። ሓደ ኣካል ተኾንካ ኸኣ ኩሉ ነገር ኢኻ ክትነጋገር ዘለካ። ኣብ ሓዳር እኮ ግልጽነት ኣገዳሲ እዩ። ኣገዳሲ ጥራሕ ዘይኮነስ መሰረታዊ ነገር እዩ። ኣታ ዝወለደት ክትወልድ ዶ ዋዕዋዕ ከኣ ክብል? እንታይ ደኣ ክገብር? ከምዚ ኢልካ ክሳብ መዓስ እዩ? ክላእ፣ ሱቕ ኢልካዮ በጃኻ ኢለካ። ዓቕሊ ምግባርን ምጽማምን መመሊሱ እዩ ዘሻድና ዘሎ። ኣበይ ኣለኺ ተበልኳ ግደፎ፣ ከምዚ ዓይነት መልሲ የለን። ኡፍ፣ በቃ ደሓን ይግበርካ። ንዓኻ ከኣ ሸጊረካ። እንታይ ደኣ እሞ? ብዛዕባኣ ክንዛረብ ውዒልና ገዛ እቱ ምስ በልኩ ከምኡ ምስ ኣጋጠመኒ እየ በቃ ደዊለልካ። በቃ ቻው። ቻው ቢና ዓርከይ። እሞ ክጽብቕ ጌርክለይ። ፈቲኽዮ? ብጣዕሚ። ዋው። ሕጂ ደኣ ኩለን መሓዝተይ ኣብዚኣ ከም ድምሸጣ ክገብር እየ። መዓት ዓማዊል ከምጻልኪ። የቐንየለይ ሊዱ ሓፍተይ። ቴንክ ዩ። ሞባይልኩም ሃብኒ። ክምሸጥ ክደሊ ከለኹ ድውል ኣቢለ ሰዓት ክንደይ ክመጸኪ ክብለኪ። ከማኻ ጽብቕቲ። ሓደ ሓደ ግዜ ተተሸጊርኩ እውን ገዛ ክመጸኪ ክእል እየ። ውይ፣ ከምኣ ተጌርክለይ ከኣ ዝዓበየት ሓገዝ። ብሓቂ። ጸገም የብሉን፣ ክመጸኪ እየ ሊዱ ሽኮር። ውይ፣ ኣቲ ስኺ ሽኮር። እንታይ ጸገም ኣለዎ? እንጀራ እንድዩ። ደሓር ከኣ ዓሚል ክኸብር እዩ እኮ ዘለዎ። ዓሚል እኮ ንጉስ እዩ። ኣነ እኮ ነጊረኪ፣ እስኺ ቤት ትምህርቲ ጥራይ ኢኺ ክትከፍቲ ዘለኪ። ቤት ትምህርቲ ደኣ ተውሳኺ? እንታይ ተውሳኺ ደኣ? ሎማዓንቲ እኮ ክምሸጥ ጥራይ ኣይኮንኩን መጺአ። ተመኺረ፣ ተማዒደ፣ ተማሂረ። ብሓቂ። ምምዓድ ገለ ዘይኮነስ ዝመስለኒ እየ ተዛሪበኪ። ሓቂ ሓይሽ፣ ሕማቕ ይኹን ጽቡቕ እንድዒ፣ ሕማቕ ነገር እንድሕር ሰሚዐ ስቕ ኣይብልኒ። ሕማቕ ነገር ተሰሚዐስ ተዛረቢ ተዛረቢ እዩ ድመጸኒ። ወጣም ድየ ኮይነ ጓለይ? ኖ፣ ወጣም ኣብ ዘይምልከቶ ነገር ስቕ ኢሉ ጠብለቕለቕ ዝብል እዩ። እዚ ናተይከ ጠብለቕለቕ ኣይኮነን? ኣይኮነን። እዚ ብዘረባ ዘረባ ዘለዓልናዮ ጉዳይ እዩ። ወጣም ግን ኣብ መንጎ ዘረባ ሰባት ዝኣቱ ዘየድልዮ ዝዛረብ ሰብ እዩ። ስለዚስ ወጣም ኣይኮንኩን ማለት እዩ። ኣይኮንክን መምህረይ። ቻው ጥራይ። ኣቲ ትላገጽ እንዶ። ምልጋጽ ኣይኮነን፣ መምህር እንዲኺ ሕጅስ። ሊዱ ሓፍተይ ሓደራኺ ግን። ንምንታይ ኢኺ? ገዛ ከይድክስ ሶሪ በልዮ። ዋእ፣ ክላስ ኣይወዳእና? ኣይተፈደስናን ዲና? ኖ፣ ኖ፣ ናይ ብልበይ እየ ድነግረኪ ዘለኹ። ኩሉ ነገር ብይቕሬታ እዩ ድጽገን። ይቕሬታ ምባል ወጻኢ ዘይትገብረሉ ፈዋሲ መድሃኒት እዩ። ስምዕኒ እሞ፣ ስምዒ፣ ሕጅስ እንታይ ገይረ ኢለ ኣነ ይቕሬታ ክብል? ዋላ ኣይትግበርዮ። ኮሪ ኣሎ ኢልኪ እንድሕር ሓሲብኪ ግን፣ መታን ልቡ ክርስርስ ይቕሬታ ሕተትዮ። ይቕሬታ ክትብልዮ ከለኺ እኮ ከም ትፈትውዮ፣ ከም ተፍቅርዮ፣ ክትጎድእዮ ከም ዘይትደልዪ ትነግርዮ ኣለኺ ማለት እኮ እዩ። በዓል ቤትኪ ከኣ ሓሪቑ እዩ ዘሎ፣ ፍሉጥ እዩ። ኣነ እኮ ዝገርመኒ ዘሎስ እንታይ ኮይነ ኢሉ እዩ እሞ ክሓርቕ? ኣቲ ሊዱ፣ ምሽ ተዛሪብና ብውሑዱስ ከይነገርክዮ ኣብዚ ምምጻእኺ ጥራይ ክሕረቖ ናይ ግድን እዩ። ቻው ቻው። ሊዱ ሓፍተይ፣ ሕራይ ከይበልክኒ ኣይሰደክን እየ። ዋ፣ ኣቲ? ናይ ብሓቂ እየ። ናይ ብሓቂ እየ ሊዱ ሓፍተይ። እዞም ደቀይ ጠሚኹም ዲኹም? እወ። ኣታ፣ ምሽ ሓንቲ ኣይበላዕና። ኣንተ ዳሞ ኣንተ ወይ እንደ ሕጅስ ክንደይ፣ ክንደይ፣ ክንደይ ገይሩ። እንደ ባኸልካ ኣይጠምና። ሳይሞነ፣ ንሰብ ዓቕሊ ምጽባብ እምበር ናብራ ኣይከብዶን እዩ። ሓደ ወዲ ሓወቦይ እንታይ ይብል ነይሩ መስለካ? እታ ገዝኡ ጸባብ እንድያ፣ ኣታ ገዛ ዘይትቕይር ተልካዮ፣ ጸቢብ ዓቕሊ እምበር ጸቢብ ገዛ የለን እዩ ዝብለካ። ሓቁ እዩ ኸኣ። ፍቕርን ስኒትን እንተ ደኣ ሃልዩ፣ ትሕቑፍቁፍ ኣቢልካ ትኣኽለካ እያ። ዓቕሊ እንድሕር ኣጽቢብካ ግን፣ ኩሉ ነገር እዩ ዝጸበካ። ስለዚስ እንታይ ኢኻ ትብል ደሊኻ? ገንዘብ ዘይሓዝኩ ወይ ከኣ ገፊሕ ገዛ ዘይብለይ ገለ ኢልካስ ዓቕልኻ ኣይተጽብብ። እሞ ኣነ እኮ ንመርዓ ኣይተዳለኹን እየ ዝብለኪ ዘለኹ። ሳይሞን፣ ንኽትምርዖ ክትገብሮ ዘለካ ምድላዋት እንታይ ድዩ? ንመን ትምርዖ ወይ ከኣ ምስ መን ከም ትውድእ እዩ። ኩሉ ነገር ዝርድኣካ፣ ትርድኦ እንድሕር ረኺብካ፣ እንታይ እሞ፣ ዋላ ብኳኳን ሕምባሻን ዶ ኣይትምርዖ። ሰብ ዘቕንእ ውራይ ምግባር ማለት እኮ ዘቕንእ ናብራ ምምስራት ማለት ኣይኮነን። ዘቕንእ ናብራ ብምርድዳእ፣ ምክብባር፣ ሓሳባትካን ድሌታትካን ብምውሕሓጥ እዩ ዝምስረት። ሳይሞነይ፣ ስለዚ እዚ ዘይብለይ፣ እዚ ዘይሓዝኩ ኣይትበል። ወስን። እቲ ምውሳንካ ጥራይ ንዓይ እኹል እዩ። ሳይሞነይ፣ ኣዝየ እየ ዘፍቅረካ። ኣባኻ መጠን ኣልቦ ፍቕርን እምነትን እዩ ዘለኒ። ርግጸኛ እየ ኸኣ ደስ ዝብሉ ቆልዑት ወሊድና ሕጉስ ናብራ ከም ነሕልፍ። በጃኻ ሳይሞነይ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ።